ዕዙዝ ሰላምታና ተቐበሉ። ፎን ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎም ሰንበት 17 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ዓለማዊ መዓልቲ ሽኮርያ ብደረጃ ሃገር ትማሊ 16 ሕዳር ኣብ ከረን ተዘኪራ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ገምጋም ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ኣካይዱ። መኮነን ሓበሬታን ጎስጓስን ሚኒስትሪ ምክልኻል ብዝተፈላለየ ዓውድታት ስነ ጥበብ ዘሰልጠኖም ኣባላት ኣመሪቑ። ኣብ ዜናታት ወጻኢ፣ ኣሜሪካ ኲናት ዩክሬን ካብ ዝውላዕ ንደሓር ነታ ሃገር ልዕሊ 182 ቢልዮን ዶላር ዝግመት ወተሃደራዊ ደገፍ ገይራ። ኣሜሪካ፣ ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ንዝኽእል ስግኣት መልሰ ግብሪ ንምሃብ ተዘራሪበን። ኣብ ኣውራጃ ባሎቺስታን ናይ ፓኪስታን ዝካየድ ሽበራዊ ተርእዮታት ብኣሰካፊ ደረጃ ከም ዝወሰኸ ተገሊጹ። ዝርዝር ዜና። ዓለማዊ መዓልቲ ሽኮርያ፣ ኣገልግሎት ሕሙማት ሽኮርያ ኣብ ኩሉ ንምህላው ንጽዓር ዝብል ቴማ ብደረጃ ሃገር ትማሊ 16 ሕዳር ኣብ ከተማ ከረን ብኽብ ዝበለ ስነ ስርዓት ተዘኪራ። ኣብቲ ብሰልፊ ዝፈለመ ጽምብል ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ፣ ቀንዲ ዕላማ ናይቲ ዝኽሪ ኣፍልጦ ህዝብን ሕሙማት ሽኮርያን ብዛዕባ እቲ ሕማምን ሓልክታቱን ክብ ንምባል፣ ከምኡ እውን ካብዚ ሕማም ነጻን ውሑስን ብምዃን ጥዑይ ህይወት እናስተማቐርካ ንምንባር ዝሕግዝ ኣስተምህሮታት ንምውዳብ ከም ዝኾነ ገሊጹ። ሓላፊ ጨንፈር ሃገራዊ ማሕበር ሽኮርያ ዞባ ዓንሰባ ኣቶ ኪሮስ ሰረቐ ብወገኑ፣ ኣብቲ ሕማም ዝጸንሐ ኣፍልጦ እናዓበየ ይመጽእ ከም ዘሎ ብምሕባር፣ ሕሙማት ሽኮርያ ኣብ ማሕበር ክጥርነፉ ኣዘኻኺሩ። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ድማ፣ ኣብ ሃገርና ሕማም ሽኮርያ ንምክልኻል ይኹን ንምቁጽጻር ዕቱብ ጻዕሪ ይካየድ ከም ዘሎ ብምምልካት፣ ሕክምናዊ ምክትታል ብምግባር፣ ኣካላዊ ምንቅስቓስ ብምዝውታርን ኣገባብ ኣመጋግባ ብምቁጽጻር ሳዕቤናት እቲ ሕማም ንምክልኻል ስለ ዝከኣል፣ ሕብረተሰብ ዓቢ ቆላሕታ ክወሃቦ ኣዘኻኺሩ። እዚ ከምዚ ኢሉ እንከሎ፣ ብደረጃ ዞባ ማእከል ብ17 ሕዳር ኣብ ኣስመራ ኣብ ዝተኻየደ ተመሳሳሊ መደብ፣ መንግስቲ ሕሙማት ሽኮርያ ነጻ መድሃኒት፣ መርመራን ክንክንን ኣብ ቀረብኦም ከም ዝረኽቡ ምግባሩ፣ ኣብ ምንካይ ሓልክታት እቲ ሕማም ልዑል ተራ ከም ዘለዎ ተገሊጹ። ብደረጃ ዓለም 537 ሚልዮን፣ ኣብ ሃገርና ድማ ኣስታት 100 ሽሕ ምዝጉባት ሕሙማት ሽኮርያ ከም ዘለዉ ጸብጻባት የነጽሩ። ናብ ካልእ ዜና ምስ ንሰግር፣ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ ገምጋም ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ብምክያድ፣ ኣብ ብልጫታትን ብድሆታትን ብዕምቆት ዘትዩ። ወኪል ኤሪና ኢብራሂም ነፋዕን ዘዳሎ ትሕዝቶ ፍርቱና ዓንዶም ከተቕርቦ እያ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ብ13 ሕዳር ኣብ ጊንዳዕ ኣብ ዘቃንዖ ኣኼባ፣ ኣብ ብልጫታትን ብድሆታትን ብምትኳር ገምጋም ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ኣካይዱ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ሻምናይ ክፍሊ መምህር ሃብተ ኣስፍሃ፣ ብደረጃ ሃገር ብዛዕባ ዝተሳተፉ ተምሃሮን ውጽኢቶምን መብርሒ ድሕሪ ምሃብ፣ ኣብ ዞባ ሰሜናዊ ቀይሕ ባሕሪ ካብ ዝተፈተኑ 5315 ተምሃሮ 38 ሚእታዊት ከም ዝሓለፉ፣ እዚ ድማ ካብቲ ቅድሚኡ ዝነበረ ዓመት ብ3 ሚእታዊት ከም ዝነከየ ሓቢሩ። ኣብ ሚኒስትሪ ትምህርቲ ሓላፊት ጨንፈር ምዘናን ሃገራዊ መርመራን ዶክተር ሓሊማ መሓመድ ብወገና፣ ብቕዓትን ተወዳዳርነትን ተምሃሮ ንምሕያል፣ ኣብያተ ትምህርቲ ኣብ ተምሃራይ ዘተኮረ ጽዑቕ ዕዮታት ከካይዳ፣ ተምሃሮ ድማ ኣብ እዋን መርመራ ንዝወሃቦም መምርሒታት ብግቡእ ክኽተሉ ብምዝኽኻር፣ ጠንቂ ናይቲ ኣብ መንጎ ከተማን ገጠርን ዝውስኽ ዘሎ ናይ ውጽኢት ጋግ ንምልላይ መጽናዕቲ ክካየድን ንምምሕያሹ ክስራሕን ከም ዘድሊ ኣገንዚባ። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ መሓመድ ዑስማን ድማ፣ መሰረታዊ ለውጢ ንምምጻእ ሰፊሕ ጎስጓሳት ክካየድ ብምዝኽኻር፣ ካብ ዞባ ክሳብ ንኡስ ዞባ ዝወርድ ጽዑቕ ስልጠናታት ንመምህራን ክወሃብ መደብ ከም ዘሎ ኣረዲኡ። ኣብ መወዳእታ ተሳተፍቲ፣ ማእከል ምድላው መምሃራን ንጥፈታቱ ዝጅምረሉ ባይታ ክፍጠር፣ ዝወጽእ መምርሒታት ብግቡእ ክስርሓሉ፣ ከምኡውን መምሃራን ሰሓብነት ዘለዎ ኣገባባትን ሜላታትን ክኽተሉ ዝብል ርእይቶታትን ሓሳባትን ኣቕሪቦም። መኮነን ጎስጓስን ሓበሬታን ሚኒስትሪ ምክልኻል ንክልተ ኣዋርሕ ብዝተፈላለዩ ዓውድታት ስነ ጥበብ ዘሰልጠኖም 40 ደቂ ኣንስትዮ ዝርከብዎም 147 ኣባላት ብ16 ሕዳር ኣብ ደንጎሎ ኣመሪቑ። እቲ ስልጠና ዓውዲ ሙዚቃ፣ ምልከትን ኣልያን ድምጽን መድረኽን፣ ኣሰራርዓ ግጥምን ዜማን፣ ስነ ጥበባዊ ዲሲፕሊን፣ ጥበባት ስነ ጽሑፍ፣ ፍልልያት ፊልምን ናይ መድረኽ ድራማን፣ ከምኡ እውን ንኹለን ብሄራት ኤርትራ ዝውክል ወግዕን ልምድን ዘጠቓለለ እዩ ነይሩ። እቲ ስልጠና ኣብ 2023 ኣብ ግንባራት ንዝነበረ ውድድራት ምርኩስ ብምግባር ጎሊሑ ኣብ ዝረአ ጉድለታት ኣተኲሩ ከም ተዋህበን ውጽኢታዊ ምንባሩን ወኪል ኣሰልጠንቲ ኣቶ ጀማል ሳልሕ ኣረዲኡ። ምኽትል ሓላፊ መኮነን ጎስጓስን ሓበሬታን ሚኒስትሪ ምክልኻል ሜጀር ፍስሃየ ተኽላይ ብወገኑ፣ ሰልጠንቲ ብዘቐስሞ ሞያታት ንክብርታት ባህልን ሕብረተሰብን ዘንጸባርቕ ስርሓት ክዓዩ ትጽቢት ከም ዝግበረሎም ኣገንዚቦም። ስነ ጥበብ ንሕሉፍ ታሪኽ፣ ህሉው ኩነታትን መጻኢ ኣመታትን ሃገር፣ ህዝብን ዘንጸባርቕ ከም ምዃኑ መጠን፣ ከምቲ ኣብ ምምጻእ ናጽነትን ምውሓስ ልኡላውነትን ዝነበሮ ዓቢ ግደ፣ ኣብ መደባት ህንጸት ሃገር ብቐሊል ዘይጥመት ኣበርክቶ ከም ዘለዎ ዝጠቐሰ ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶም፣ ስነ ጥበባውያን ግንዛቤኦም ኣሐይሎም ኣብ ዝወሃቦም መደባት ብንጥፈት ክዋስኡ ተላብዩ። ኣብ መወዳእታ ሽልማትን ወረቐትን ምስክር ተዓዲሉ። ውሕስነት ሰላም ብመኸተ ብዝብል ቴማ ብ10 ሕዳር ብሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዩሱፍ ሳይቅ ዝተኸፍተ ፌስቲቫል ማሕበረ ኮም ኤርትራ ኣብ ጅዳን ከባቢኣን ስዑድ ዓረብ ብዓርቢ 15 ሕዳር ብልዑል ማዕረግ ተዛዚሙ። እዚ ንሽዱሽተ መዓልታት ዝቐጸለ ዓመታዊ ሃገራዊ ምትእኻብ ብባህላዊ መሰናድኦታት፣ ናይ ስእልን ቪድዮን ምርኢታት፣ ያታዊ ኣነባብራ ብሄራትና ዘንጸባርቕ ቁሸት፣ ትምህርታዊ ንጥፈታት ሃገራዊ ቤት ትምህርቲ ማሕበረ ኮም፣ ባዛር፣ ከምኡ እውን ብኻልእ መሰናድኦታት ደሚቑ ቀንዩ። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቅ ንተሳተፍቲ ኣብ ዘካየዶ ሰሚናር፣ ኣብ ህሉው ኩነታት ሃገርን ገስጋስ ልምዓታዊ መደባትን ከምኡ እውን ዞባውን ኣህጉራዊ ምዕባለታት ኣብ ዝሃቦ ሰፊሕ መግለጺ፣ ኣብ ዝሓለፈ ዓመታት ብርክት ዝበለ ብድሆታት ብንቕሓትን ሓያል መኸተን ከም ተሰገረ ብምጥቃስ፣ ዜጋታት ሓድነቶም ብምድልዳልን መሳርዖም ብምስጣምን መድረኻዊ ተልእኾ ንምስማር ብዕቱብ ክሰርሑ ኣዘኻኺሩ። ኣቶ ዩሱፍ ብዘይካዚ ምስ ኣካየድቲ ማሕበረ ኮም፣ ውዳበታት ህዝባዊ ግንባር ንዲሞክራስን ፍትሕን፣ ሃማደእን ማሕበር ናይ ጽዕነት መካይን ዋይት ኣብ ዝገበሮ ርክብ፣ ሃገራዊ መደባት ንምድንፋዕ ንዝገብሮ ዘሎ ኣበርክቶ ሞጊሱ። እቲ መዛዘሚ ጽምብል ካብ ኤርትራ ዝኸዱ ድምጻውያን ብሙዚቀኛታት ማሕበረ ኮም ተሰንዮም ብዘቕረብዎ ባህላዊ መሰናድኦ ማዕሪጉ ነይሩ። ፌስቲቫል ኤርትራውያን ነበርቲ ሪያድን ከባቢኣን ቅያ ስጡም መስርዕ ብዝብል ቴማ ብ7ን 8ን ሕዳር ከም ተኻየደ ዝዝከር እዩ። ኣብ ንኡስ ዞባ ተሰነይ ገበናትን በደላትን ንምንካይን ገበነኛታት ንምቁጽጻርን ተራ ተሳትፎ ወሃብቲ ኣገልግሎት ትካላት ምስ ፖሊስ ክሕይል ኣብ መደበር ፖሊስ እቲ ንኡስ ዞባ ሓላፊ ምክልኻል ገበን ሰርጌንት መድሃነ ኪዳነ ጸዊዑ። ምስ ወነንቲ ትካላት ወሃብቲ ኣገልግሎት ኣብ ዝገብሮ ርክብ ሰርጌንት መድሃነ፣ ሰላምን ጸጥታን ዜጋታት ምውሓስ ካብ ቀንዲ ተልእኾ ፖሊስ ምዃኑ፣ ብዘይ ናይ ህዝቢ ተሳትፎ ድማ ኣድማዕነት ክህልዎ ከም ዘይክእል ብምጥቃስ፣ ህዝቢ ኣብ ከባቢኡ ዝረኣዩ ጥሕሰታት ሕጊ ኣብ ምቅላዕ ብንቕሓት ክሳተፍ ኣተሓሳሲቦም። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ብወገኑ፣ ትካላት ወሃብቲ ኣገልግሎት ንዝተዋህበን መምርሒታት ብምልኣት ምስ ዘየተግብራ፣ መዕቆቢ ገበነኛታት ክኾና ምቹእ ባይታ ከም ዘሎ ብምሕባር፣ ተሳትፎ ኮም ኣብ ምኽባር ጸጥታ ከባቢ ክሕይልን ምስ ፖሊስ ዘለዎ ምትሕብባር ክሕይልን ኣዘኻኺሩ። ተሳተፍቲ ብግዲኦም ገበናት ንምክልኻልን ጸጥታ ከባቢ ንምውሓስን ዝሕግዝ ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ሰርጌንት መድሃነ ኪዳነ ንኣስታት 5,000 ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ኣብ ዝሃቦ ኣስተምህሮ፣ ሕጊ ምፍላጥ ድሕነት ምሕላው ምዃኑ ብምጥቃስ፣ ተምሃሮ ካብ መደባቶም ከየሰናኽሉ ብሕጊ ክመላለሱ ዘኻኺሩ። ኣብቲ ኣጋጣሚ ሓደጋታት ተሽከርከርትን ሳዕቤናቶምን ንምግታእ እውን ተምሃሮ ዕቱብ ጥንቃቐ ክገብሩ ምሕጽንታ ቀሪቡ። ኣብ ንኡስ ዞባ ሓጋዝ ኣብ ምሕደራን መሪሕነትን ዘተኮረ ስልጠና ብ11ን 12ን ሕዳር ካብ ዝተፈላለያ ትካላት መንግስትን ዝተዋጽኡ ሰራሕተኛታት ተዋሂቡ። እቲ ስልጠና ኣምራት ምሕደራን መሪሕነትን፣ ምደባ ሓይሊ ሰብ፣ ምምራሕን ምትብባዕን፣ ትግባረ መደባትን ምቕርሒ ጸጋታትን፣ ምውሃድን ምትሕብባርን፣ ፈጠራውነትን መሃዝነትን፣ ቁጽጽርን ግምገማን፣ ኣገባብ ምድላውን ምቕራብን ጸብጻብ፣ ኣተሓሕዛ ሰነዳት፣ ንቕሓትን ብልሕን፣ ምኽባር ሰዓታትን ካልእን ዘጠቓለለ እዩ ነይሩ። ነቲ ስልጠና ዝሃበ ኣቶ ሚካኤል ግርማይ፣ ሰራሕተኛታት ትካላት መንግስቲ ንቕሓቶምን ኣፍልጦኦምን ብምዕባይ፣ ስሉጥን ጽፉፍን ኣገልግሎት ክህቡን ኣርኣያ ክኾኑን ምእንቲ፣ ኣብ ብቕዓት ዘተኮረ ስልጠናታት ምውዳብ ኣገዳሲ ከም ዝኾነ ኣብሪሁ። ኣመሓዳሪ ንኡስ ዞባ ሓጋዝ ኣቶ ኢድሪስ መሓመድ ብወገኑ፣ እቲ ስልጠና ነቲ ኣብቲ ንኡስ ዞባ ዝጸንሐ ጸገማት ምሕደራን ካልእ ሃጓፋትን ምፍዋስ ከም ዝሕግዝ ብምጥቃስ፣ ነቲ ስልጠና ንዝሃቡ ሓለፍቲ ኣመስጊኖም። ኣብ መዛዘሚ ናይቲ ስልጠና ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኮሎኔል ክብሮም ንርኣዮ፣ ስልጠና ብቕዓት ኣባላት ኣረጋጊጹ ናብ ዓወት ዝመርሕ ረቋሒ ከም ዝኾነ ብምጥቃስ፣ ሰልጠንቲ ብዝቐሰሞ ፍልጠት ኣብ ቦታ ስራሕ ለውጢ ከምጽኡ ትጽቢት ከም ዝግበረሎም ገሊጾም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ኲናት ዩክሬን ካብ ዝውላዕ ንደሓር ነታ ሃገር ብጠቕላላ ልዕሊ 182 ቢልዮን ዶላር ዝግመት ወተሃደራዊ ደገፍ ከም ዝገበረት ጸብጻባት ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሓቢሮም። እቲ ደገፍ ሚሳይላትን ጸረ ሚሳይላትን፣ ተተኮስቲ፣ ድሩዓት መካይን፣ ታንክታት፣ መዳፍዕ ከምኡውን ሰብ ኣልቦ ነፈርቲ ከም ዘጠቓልል እቶም ጸብጻባት ኣረዲኦም። ብዘይካዚ ኣሜሪካ ንዩክሬን ስለያዊ ሓበሬታን ንዑ ዘገልግል ረቂቕ መሳርሒታትን ክትልእኸላ ከም ዝጸንሐት እውን ተፈሊጡ። ብርክት ዝበለ ካብቲ ናብ ዩክሬን ዝተላእከ ኣጽዋር ብመጥቃዕትታት ሃገሩ ካብ ስራሕ ወጻኢ ከም ዝኾነ መንግስቲ ሩስያ ክሕብር ጸኒሑ ኣሎ። ኣሜሪካን መሻርኽታን ናብ ዩክሬን ክሰዶ ዝጸንሓ ወተሃደራዊ ደገፍ ነቲ ኲናት ብምኽራር ንሰብኣውን ንዋታውን ክሳራታት ከም ዘዕረጎ ክኢላታት ይጠቕሱ። ኣሜሪካን ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ንዝኽእል ስግኣት ሓበራዊ መልሰ ግብሪ ንምሃብ ኣብ ዘኽእል ጉዳያት ተዘራሪበን። እቲ ዝርርብ መራሕቲ ሰለስቲአን ሃገራት ጎኒ ጎኒ እቲ ኣብ ፔሩ ክካየድ ዝቐነየ ዋዕላ ቁጠባዊ ምትሕግጋዝ ኤስያን ፓሲፊክን ኣብ ዝገብሮ ርክብ እዩ ተኻይዱ። ሰለስቲኦም መራሕቲ ወተሃደራውን ጸጥታውን ዝምድና ሃገራቶም ንምድንፋዕ ዘኽእል ተወሳኺ ስምምዓት እውን ከቲሞም። ኣሜሪካ፣ ደቡብ ኮርያን ጃፓንን ኣብ ዝሓለፈ ወርሒ መስከረም እውን ተመሳሳሊ ስምምዕ ከም እተፈራረማ ዝዝከር እዩ። ሰሜን ኮርያ ኣብ ዝሓለፈ ወርሒ ጥቅምቲ ዘካየደቶ ክሳብ ኣሜሪካ ክበጽሕ ከም ዝኽእል ዝተገልጸ ፈተነ ሰገር ኣህጉር ባላስቲካዊ ሚሳይል ኣብ ልዕሊ እተን ሃገራት ተወሳኺ ሻቕሎት ከም ዝፈጠረ ክግለጽ ጸኒሑ እዩ። ኣብ ኣውራጃ ባሎቺስታን ናይ ፓኪስታን ዝካየድ ሽበራዊ ተርእዮታት ብኣሰካፊ ደረጃ ከም ዝዓረገ ካብቲ ከባቢ ዝተፈነወ ዜና ኣረዲኡ። እዚ ዝተሓበረ ትማል 16 ሕዳር ኣብቲ ከባቢ ብዝተኻየደ መጥቃዕቲ ቦምብ ብውሕዱ ሸውዓተ ወተሃደራት ፓኪስታን ድሕሪ ምቕታሎም እዩ። ድሕሪ እቲ መጥቃዕቲ ኣብ መንጎ ሓይልታት ጸጥታ ፓኪስታንን እቶም ሽበራውያን ብዝተኻየደ ምልውዋጥ ተኹሲ ሸሞንተ ካብቶም ዕጡቓት ከም ዝተቐትሉ ተገሊጹ ኣሎ። ነቲ መጥቃዕቲ ብትሪ ዝኾነነ ቀዳማይ ሚኒስተር ፓኪስታን ሸህባዝ ሸሪፍ ናብቲ ኣውራጃ ተወሳኺ ኣባላት ሰራዊት ክለኣኹ ኣዚዙ። ኣብታ ኣውራጃ ካብ ዝሓለፈ ወርሒ ጥቅምቲ ጥራይ ብውሕዱ ኣርባዕተ መጥቃዕትታት ከም ተኻየደ ዝጠቐሱ ጸብጻባት፣ ብሰንኩ ዓሰርተታት ወተሃደራት ፓኪስታን ከም ተቐትሉ የረድኡ። ሃገራዊ ዕዳ ኣሜሪካ ልዕሊ 36 ትሪልዮን ዶላር ከም ዝበጽሐ ጸብጻባት ሓቢሮም። እቲ ኣሃዝ ኣብ ውሽጢ ዓመት ዘይመልእ ግዜ ብ2 ትሪልዮን ዶላር ከም ዝወሰኸ ዝጠቐሱ እቶም ጸብጻባት፣ ኣብ ታሪኽ ኣሜሪካ እቲ ዝዓበየ ዕዳ ምዃኑ ኣረዲኦም። ቤት ጽሕፈት ግምጃ ኣሜሪካ እቲ ሃገራዊ ዕዳ 34 ትሪልዮን ዶላር ከም ዝበጽሐ ኣብ ፈለማ ወርሒ ጥሪ ናይዚ ዓመት ገሊጹ ምንባሩ ዝዝከር እዩ። እቲ ኣሃዝ ክሳብ 2030 ኣብ ዘሎ ግዜ ናብ ልዕሊ 54 ትሪልዮን ዶላር ክብ ክብል ከም ዝኽእል ክኢላታት ቁጠባ ኣሜሪካ ከጠንቅቑ ጸኒሖም ኣለዉ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ዓለማዊ መዓልቲ ሽኮርያ ብደረጃ ሃገር ትማል 16 ሕዳር ኣብ ከረን ተዘኪራ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ገምጋም ውፅኢት ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2023-2024 ኣካይዱ። መኮንን ሓበሬታን ጎስጓስን ሚኒስትሪ ምክልኻል ብዝተፈላለዩ ዓውድታት ስነ ጥበብ ዘሰልጠኖም ኣባላት ኣመሪቑ። ኣብ ዜናታት ወጻኢ፣ ኣሜሪካ ኲናት ዩክሬን ካብ ዝውላዕ ንድሓር ነታ ሃገር ልዕሊ 182 ቢልዮን ዶላር ዝግመት ወተሃደራዊ ደገፍ ገይራ። ኣሜሪካ፣ ደቡብ ኮርያን ጃፓንን ካብ ሰሜን ኮርያ ክመጽእ ንዝኽእል ስጋት መልሰ ግብሪ ንምሃብ ተዘራሪበን። ኣብ ኣውራጃ ባሎቺስታን ናይ ፓኪስታን ዝካየድ ሽበራዊ ተርእዮታት ብኣሰካፊ ደረጃ ከም ዝወሰኸ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።